سلام سلام كبرات تخاتلت مدباتنا كم ياللهم تزقات عناكم نحنا مجم ترفونا فوتكم تبغى لنا أبي وتكم تعنا أبسرعكم كعوتنا تمننا نابزل لهم زدنا لكم مدى بزعبة تاريخي وتواسعي موديل كليب سنة ببنيا أمان حمد باشا زدز تحستوينا حيزنا لكم متينا زلنا كدم جمارنا جن مورالكم أبكسال نسرحنا حقا سلزغنا حدراكم بشير لايك كومنت كتعجبنا الناس غيرنا بغدها نمدبنا خناتو ريمنا انترتينمنت ጥበብ ኣብዘለዎ ቦታ ንስሎ ካብኡ ኣይፍለን ሓዲት ስነ ጥበብ ተኸቲሉ ይጓዓዝ ንሓቀኛ ጥበብ ክረክብ ርሑቕ ይጥምት ክበጽሖ ይህቅን ብኡ ይምራሕ ይግዛእ ይዕልል ይናበር ካብ ስነ ጥበብ ወጻኢ ካልእ ዓለም ኣይፈልጥን ኣይደልንውን ጥበብ ንዕኡ ሞያዊ ስራሕ ጥራይ ኣይኮነን ህይወት እዩ ምኽንያቱ ካብኡ ተፈልዩ ዝነብሮ ዓለም ስለዚ ይረአዮ ጥበብ ዝሓረዮ ሰብ እዩ ንሱ እውን ንጥበብ ሓሪዎ ዋጋ ኸፊሉሉ ዝኸፈሎ ዋጋ ክብሪ ሂብዎ ክብሪ ጥበብ ዝሰርሖም ስራሓት ኪንዮስም መንነት ሂቦሞ ዘይሃስስ መንነት ኣብቲ መንነት ፍቕሪ ስራሕ ጻዕሪ ዕቤት ኢድካ ዘይምሃብ ምብልሓት ብግህዶ ይርአ ፈታዊ ስራሕ እዩ ኩሉ ግዜ ኣብ ስራሕ ኣሎ ንስርሑ ዝህቦ ግዜ መርኣያ ፍቕሪ እዩ ምስኡ ኣብ ዝህልወሉ እውን ግዜ ይሓፅሮ ብሉዝ ተዋሳኢ ሞዴል ክሊብ ስነ ጥበባዊ ኣማን ሓመድ ባድሻ هدون تحتن مخانو قربتو زمسكرو حقيو أبصرحو دما أزي تعرام تقوه قزي زخبر تعاطافي تبالحاتن حلافنتاون مخانو سروحون مسارحتن يزاربو بقال أقاطامي نابو قريبام كعلو العدل زرخو سبات لبام بصول أنبابي بل حساكم زخواني قلتو زقرم نايسنت ببرديتن توهبون اللوو بقعتن عغمنون مسؤوم حيل ጥበብ ዋሳስኡ ምስቲ ምስ ነፍሱ ወከፍ ዘረባን ተግባርን ዝኸይድ ናይ ገጹ ምንቅስቓስ ምስ ግዜ ሓልዩ ዝገብሮም ቆላሕታ ዓይንቱ ሰሓቢ ምንቅስቓስ ኣዳው ተደሚሩ ብደረስትን ዳይሬክተራትን ሃገርና ብቐዳምነት ካብ ዝምረጹ ተዋሳእቲ እዩ ባድሻ ኣማን ካብ ኣቡኡ ሓመድ ኢብራሂም ካብ ኣዲኡ ወይዘሮ ለተብርሃን ሓጎስ ብ1983 ዓመተ ምህረት ኣብ ኣስመራ ተወሊዱ ዕድሚኡ ንትምህርቲ ምስ ኣኸለ ክሳብ 11 ክፍሊ ኣብ ኣስመራ ተማሂሩ ካብ ብንእሽትኡ ኣብ ሞያ ስነ ጥበብ ብፍላይ ኣብ ምውሳእ ልዑል ዝምባለ ዝነበሮ ንሞዩ ክዕቢ ነዊሕ ዝፀዓረ ኪላ ተዋሳኢ እዩ ብፍላይ ኣብ ምውሳእ ልዑል መዘንኡ ፀብለሊሉ ዝረአ ንዝሓዞም ጠባያት ብግቡእ ሰሪሑ ዝላበሶም ንነፍሲ ወከፍ ትርኢታት ዝተፈላለየ ስምዒታትን ዳህያትን እናሃበ ዝዋሳእ ንዝላበሶም ጠባያት ሓደ ካብቲ ሓደ ኣብ ምፍላይ ኣብ ምምሃዝ ሓድሽ ነገራት ዝነጥፍ ምስ ዘረባን ብዘይ ዘረባን ኣካላቱ ፍሉይ ግብረ መልሲ ንዝተፈጥረ ኩነታት ዝህብ ንነፍሱ ወከፍ ጠባይ ናይ ገዛ ርእሱ ኣለባብሳ ዝገብረሉ ንዝተዋህቦ ጠባይ ሙሉእ ብምሉእ ምዞታቱ ዘንፀባርቀሉ ኣመና ኪላ ተዋሳኢ እዩ ሓደ ስራሕ ተዋሲኡ ዋላ ይወዳእ ደስ እንተዘይልዎ ንድገሞ ዝብል ኣብ ሞዩ ትጉህ ዘምፅኦ ሰሪሑ ዝኸይድ ብጠባዩ ደጀን ብዙሕ ምዝራብ ዘይፈቱ መብዛሕትኡ እዋን ምስ ነፍሱ ፍሕት ኢሉ ክዕልል ዝደሊ ፍልይ ዝበለ ባህርያት ዘለዎ ወሓለ ተዋሳኢ እዩ እዚ ንመሳርሕቱ ሙሉእ ክብረ ዝህብ ደኺመ ዘይወጾ ንዝተዋህቦ ጠባይ ከጸብቕ ዘይከኣል ነገር ዝመስል ከም ዝከኣል ዝገብር ክሳብ ሎሚ ኣዝዮም ብዙሓት ጠባያት ናይ ዝተፈላለዩ ደረስቲ ተዋሲኡ ኣሎ ኣብ ዝሰርሖም ስራሓት ድማ ወትሩ ናዳ ምስ ወሰደ እዩ ኣብ ሶፊያ ትብል ፊልም ኣብ ሮማ ኢንተርናሽናል ፊልም ኣዋርድ ዝበለጸ ተዋሳኢ ኮይኑ ተዓዊት እዩ እዚ ውድድር ሕይል ዝበለ ኮይኑ ከም በዓል ሲልቬስተር ስታሎንን ካልኦት ናይ ሆሊውድ ድሙቓት ከዋኽብቲ ዝተዓወትሉ ውድድር እዩ እዚ ኣብ መጻኢ ካብ ሃገሩ ሓሊፉ ምስ ካልኦት ናይ ዓለምና ድሙቓት ከዋኽብቲ ተወዳዲሩ ዓወት ከመዝግብ ዝኽእል ኪላ ተዋሳኢ ናይ ገዛ ርእሱ ድርሰታት ኣብ መጽሓፍን ናይ ካልኦትን ናቱን ጠባያት እናተዋስአ ተዓዘብቲ ብርክት ዝበለ ስራሓት ንምቕራብ ዝሸባሸብ ዘሎ ዝረኸባ ግዜ ኣብ ስራሕ ዘውዕል ንፉዕ ሞያዊ ሓበን ሃገር እዩ ኣማን ባድሻ ናይ ኮንቲኒቲ ጸገማት ኣብ ግዜ ስእሊ ኸየጋጥሞ ናይ ኮንቲኒቲ ደብተር ኣዳልዩ ኣለባብስኡ ጫምኡ ሜካቡ ኣብ ኢድ ዝተሓዝ ንብረቱ ሓደ ብሓደ እናፀሓፈ ዝኸይድ ብዲሲፕሊን ናይ ሞይኡ ዝግዛእ ጻዕራም ተዋሳኢ እዩ ንሞይኡ ንምዕባይ ኣብ ስማብ ተማሂሩ እዩ ኣማን ሓመድ ባድሻ በዓል ሓዳርን ኣቦቆልዑን እዩ ኣማን ሓመድ ባድሻ ዳርጋ ዘይተዋስኣላ ፊልም ሃገርና ኣላይልካ ክትዛረብ ክብድ ይብል እዩ ኣብ ብዙሕ ፊልምታት ተዋሲኡ እዩ ንሱ ሒዝዎ ዘይተዋስአ ገጸ ባህርያት የብሉን ንዝኾነ ገጸ ባህሪ ክመስልን ክላበስን እውን ሙሉእ ዓቕሚ ኣለዎ
ባድሻ ንስራሓቱ ከም መወፅን ስኒ ከም ኩሕልን ዓይኒ እዩ ስነ ጥበብ ንዕኡ ሞያዊ ስራሕ ዘይኮነ ትንፋስ እዩ እቲ ምንታይ ካብ ስነ ጥበብ ተፈልዩ ዝነብሮ ህይወት ስለ ዘይረኣዮ ባድሻ ስራሓቱ ከመቅር ከይደቀሰ እዩ ዝሓድር ስራሓቱ መግለፂኡ ምዃኖም ስለ ዝኣምን እውን ዝኾነ ሸለልትነት ኣየርእን እዩ ከምቶም ይጽንሐለይ ዝብሉ ሰባት እውን ኣይኮነን ነፍሲ ወከፍ ባድሻ ዝተዋስኣላ ፊልም ኣብ ዕዳጋ ጽቡቕ ተቐባልነት እዩ ዘለዋ ሕሉፍ ሓሊፍዎም ፊልም ክርእዩ እንተኾይኖም ባድሻ ኣሎ ድዩ ኢሎም ዝሓቱ እውን ውሕዳት ኣይኮኑን ነፍሲ ወከፍ ንሱ ሒዝዎ ዝዋሳእ ገጸ ባህሪ ብኣፍቀርቲ ስራሓቱ ተደጋጊሙ ይርአ ካብ ልሳኑ ዝወፅእ ነፍሲ ወከፍ ዘረባ ድማ ኣፍ ዘይፅረዩ ቁልዑ ከይተረፉ ክሽምድድዎን ክደጋግምዎን ብዙሕ እዋን ይስማዕ እዩ ብዙሓት ጀመርቲ ተዋሳእቲ ከም ሞዴሎም ካብ ዝቆፅርዎ ነዊሕ ገይሩ እዩ ስነ ጥበብ ንኸስተማቐሩ ዝገበሮም ሰባት እሞ ክንደይ ክበሃሉ ኣድዮም ትቑፀሮም ተዋስኦ ተዛሪብካ ወይ ሸምዲድካ ጥራይ ዝውፃእ ዘይምዃኑ ርዱእ እዩ ምንቅስቓስ ኢድን ኣካልን ምንቅስቓስ ገጽን ሸፋሽፍቲ ዓይንን ምቅያር ስምዒትን ካልእ ብዙሕን ሓዊስካ ስለ ዝስራሕ እቲ እትውሃቦ ገጸ ባህሪ ንምምሳል ግዜን ጻዕርን ይሓትት ባድሻ ሃታሃታ ስራሕ ኣይፈቱን ንረብሓ ኢልካ ዝስራሕ ስራሕ እውን ኣይብርሆን ንፍርያት ስነ ጥበብ በቲ ዝግባእ ሸነኹ ክሰርሓሉ እዩ ዝደሊ ባድሻ በዚ ዘሎ ኣሰራርሓ ዕጉብ ኣይኮነን ጥራይ ዘይኮነ ይጸልኦ እውን እዩ እዚ ዘሎ ኣካይዳን ኣሰራርሓን ንኣመጻጽኡ ክኸውን ዝግብኦን ዝምጥን ክሳብ ዘይኮነ ካብ ዘሎ ኣካይዳ ወፂኡ ነባሪ ስራሕ ክዓይይ ዝደሊ ኣብ መብዛሕትኡ ፊልምታት ከም ኣፍቃሪ ወይ ተፈቃሪ ኮይኑ ዝዋሳእ ባድሻ ከም ፈቃር ስነ ስርዓት ዘለዎ ምስኪን እሙን በዓል ሓዳር ኣላይ ስድራ ሽፍታ ዕዋላ ፈዳይን ጅግና በሊሕ ሰብ ኣቦን ካልእን ብርክት ዝበሉ ገጸ ባህርያት ሒዙ ተዋሲኡን ብዝግባእ ተላቢስዎን እዩ እቲ ዝግባእ ገጸ ባህሪ ነቲ ዝግብኦ ሰብ መሃብ ዝብል መርገፂ ዘለዎ ባድሻ መረፃ ተዋሳእቲ ኣብ ሃገርና እቲ ብዙሕ ዘይተለምደ ግን ከዓ እቲ ቀንድን ወሳንን ምዃኑ ዝገልጽ ከም ተዋሳኢ ዝኾነ ገጸ ባህሪ ሒዙ ክዋሳእ ዘይጽጉሞ ባድሻ ብሰላ ጻዕሩን ናይ ምውሳእ ብቕዓቱን ኣብ ህዝቢ ልዑል ተቐባልነት ዝረኸበ እዩ ከም መጠን ብዝሒ ዝተዋስኦ ንዝወሃቦ ገጸ ባህሪ ክላበስ ግዜ ፈልዩ ቦታ መሪጹ ጽሑፍ ፊልም ከጽንዕ ቃላት ምስ ምንቅስቓስ ኣካላትን ምቅያር ገጽን ሓልዩ ከዋህድ ነዊሕ ሰዓታት ኣብ ልምምድ ተተኺሉ ድቃስ ተሓሪሙ ኣባህላ ኣቃውማ ካልእን ናብኡ ኸርዑ መጽዒሩ ምስ ነብሱ ኣዕሊሉ ሰባት ኣማኺሩ እዩ እዚ ድማ ኣብቲ ሞያ ዘለዎ ፍቕሪ ዘብርሃልካ ባድሻ ክሳብ ሕጂ ዝሰርሐን ፊልምታት ሃይስኩል ከም ዓለመይ ሶፍያ ጸሊም መብጽዓ ኣፍሮ ኣዝማሪኖ ፈላጽ ልቢ ወዘተ ብምስራሕ ኣብ ልቢ ኣፍቀርቲ ስነ ጥበብ ዓቢ ቦታ ክሕዝ ዝኸኣለ ኣለውና ኢልና ካብ እንምክሓሎም ስነ ጥበብ ኤርትራ ካብ ዘፍረዮም ሓያላትን ጸለውትን ተዋሳእቲ ሓደ እዩ ኣብዚ ሰባት ብዛዕባ ነፍሶም ክዛረቡ ዝውዕልሉ ዘለዉ እዋን ኣብዚ ስነ ጥበባውያን ንዝናን ህቡብነትን ዝጎይሉ ባድሻ ግን ሕልፊ ሰቡ ሰሪሑ ክነሱ ረኣዩን ባስምዑ ንኸይበለ ኣብ ዝኾነ ቃለ ምሕተት ከይተረኣየ ከም ገመል ኣብ ስነ ጥበብ ይምርሽ ኣሎ እዚ ኸኣ እቲ ካብ ካልኦት ስነ ጥበባውያን ዝፈልዮ ናይ በይኑ ባህሪ እዩ ባድሻ ዋላ ብጌጋ ሓንቲ መዓልቲ ኣብ ሜድያ ቀሪቡ ብዛዕባ ነፍሱ ተዛሪቡ ኣይፈልጥን እንተ ምስራሕ እሞ ልዕሊ ሰቡ ሰሪሑ እዩ ባድሻ ከም ሰብ ፈቃር ሓላል ምስኪን ለዋህ ሓላይ ደንጋጺ ንብጻዩ ከም ነፍሱ ዝርኢ ትሑት ምዃኑ ዝፈልጥዎ ሰባት ይዛረቡ ከም ተዋሳኢ ድማ ፈታዊ ስራሕ ዕቱብ ግዚኡ ዘኽብር ጻዕራም ቅዱስ ምዃኑ መሳርሕቱ ዝገልጽዎ ሓቂ እዩ ከም በዓል ባድሻ ዝኣመሰሉ ሓያላ ስነ ጥበባውያን ሞራልን ደገፍን የድልዮም እዩ እቲ ምንታይ ሎሚ ብንህቦም ሞራልን ደገፍን እዮም ጽባሕ ንግሆ ኩሉ ሰብ ክመሃረሉ ዝኽእል ሓያል ጽልዋ ዘለዎ ስነ ጥበባዊ ፍርያት ከፍርዩ ዝኽእሉ ነቲ ኣብ ውሽጦም ተደጒሉ ዘሎ ሕቡእ ኣልማዝ እውን ብናጽነት ከውጽዎ ባይታ ይረኽቡ ከም በዓል ሶፍያ ዝኣመሰላ ኣህጉራዊ ሽልማታት ዝተዓወታ ፊልምታት እውን ብብዝሒ መታን ክሰርሑ እምበኣርከስ ክቡራት ተኸታተልቲ መደባትና ብዘቕርብናልኩም መደብ ዓጊብኩምን ተዘናጊዕኹምን ክትኮኑ እናተተስፈና እትደልይዎ መደብ ኣብ ኮመንት ጽሓፉ እናበልና ኣብ ዝቕጽል ብኻልእ መሃርና ዘናጋዕን መደብ ክሳብ እንራኸብ ሰሰናዩ ንብለኩም ሪምና ኢንተርቴይንመንት